مستيات بيتنا سلام كمي ጸኒሕኩም كبرات ተኸታተልትና ኣብ መንጎ ፈደራላዊ መንግስቲ ኢትዮጵያን ትግራይን ሎሚ ሓደ ነሐሰ ኩናት ከም ዝተወልዐ መንግስቲ ትግራይ ብወግዓዊ መግለጺ ሓቢሩ ነይሩ። ኣብ ዝቐጸላ ሰዓታት ካብ ወገን ማእከላይ መንግስቲ ኢትዮጵያ ተመሳሳሊ መግለጽን ሓበሬታን ክህሉ እዩ ተባሂሉ እናተገመተ ግን ክሳብ ሕጂ ዝተዋሃበ ወግዓዊ መግለጺ የለን። ይኹን እምበር በደረጃ ሚኒስተርነት ኣብ ስልጣን ዝተቐመጠ በዓል ስልጣን ማለት ዶክተር አብርሃም በላይ ኣብ መንጎ ትግራይን ፈደራልን ግጭት ከም ዝተላዕለ ሓቢሩ ኣሎ። ንሱ ብቋንቋ ትግርኛ ኣብ ናይ ፌስቡክ ገጹ ከም ዝስዕብ ክብል ጽሒፉ ድሕር ጉጅለ ሕወሓት ዕድሚኦም ዝወድኡ ደመኛታት ህዝቢ ትግራይ ዕድሚኡ ንምንዋሕ ዕሸላትን መንእሰያትን ትግራይ ይቐዝፍ ኣሎ። ዓገብ ሎሚ ወጋሕታ 25 ሓምለ 2018 ዓመተ ምህረት ብግእዝ ምዃኑ እዩ ብሸነኽ ሸረሪና ኩናት ዝኸፈተ እዚ ሓይሊ መናእሰይን ዕሸላትን ትግራይ ኣብ ዘይፈልጥዎን ዓላማ ኣልቦን ኩናት ከም ቆጽሊ ክረግፉ የሳውሮም ኣሎ። እዚ ብኣግኡ ደው እንተዘይሉን ደው ክብል ኩሉ መንእሰይ ትግራይ ብሓደ ቅዋም እንተዘይተረባሪቡን ዝኸፍአ ክስዕብ እዩ። ክንመልሶውን ፈጺምና ክንጽገም ኢና። ዓድኻ ብፍቓድካ ከተባ ድማ ሕልሚ ድቑቓት ዓድታት ከተፈጽም ኣይትጸመድ። ነዚ ዕላማ ኣልቦ ኩናት ዝሕግዙ ኣካላት ኣለዉ ብዝብል ዕውር ድንብር ጭንጉፍ ሓሳብ ስዒብኩም ኣብ ልዕሊ ተስፋ ጽባሕ ዝኾነ መንእሰይ ቁሉዕ ሞት ፍርዲ ትፈርዱ ኣለኹም፣ ተቕዝፍዎ ኣለኹም። ኩናት ይኣክል። ኣብ ክሊ ሓሳብ ንዕሰል። ኣንቱም ደመኛታት ሰይተይቲ ደም ተስፋ ትግራይ ደው ኢልኩም ኣምቱ። ዓድና ኣይተባድሙ፣ መንእሰይና ኣይተሰንክሉ፣ ዕሸላትና ኣይተሓንዝፉ። ኣድላይ ጉዳይ ብሰላምን ይህን መሂን ጥራሕ እዩ ዝፍታሕ። መዓሙቕ ከእትውኻ ምስ ዝምነዩ ጽምዶ ፍጹም ዕብዳን እዩ። ንባዕሎም ደጋፊ ባላ ዘድልዮም ሓንቲ ዓርቢ ዝተረፈቶም ኣካላት ክድግፉና እዮም ኢልካ ኣብ ህይወት ዕሸላት ምፍራድ ደው ክብል ይግባእ። ትማሊ እውን ድሕሪ ዝኹሉ ጥፍኣት እዩ ብሰላም ንዘቲ ዝተባህለ ሎሚ እውን ቅድሚ ምርሰት ንሰላም ኢድ ምዝርጋሕ ይሓይሽ። ኩሉ ፈታዊ ሰላም ኩናት ይኣክል ይበል። ከይበረስና ንንቃሕ። ብኩናት ዝምለስ ሕቶ ህዝቢ የለን። ኩናት ይኣክል ንሰላም ንሕበር። እዚ ከምዚ ኢሉ እንከሎ ኣማኻሪ ቀዳማይ ሚኒስተር ኣብ ጉዳያት ቀርኒ ኣፍሪቃ ኮይኑ ዝሰርሕ ዘሎ ጌታቸው ረዳ ብወገኑ ኣብ ናይ ፌስቡክ ገጹ ከም ዝኽብል ጽሒፉ ብቐዳምነት መልእኽተይ ንመራሕቲ ሰራዊት ትግራይ ዝሓሸ ወተሃደራዊ ፍልጠት ከም እትውንኑ ብምእማን ንትግራይን ንህዝባን ዝጠቅም ውሳነ ክትውስኑ ምተገብአ ነይሩ። ሓድነት ህዝቢ ትግራይ ዘሪካ ንኣልቡርሃን ንፋኖን ልዕሊ ኩሉ ድማ ንሻዕብያ ኣሚንካ ፈኸራን ጃህራን ህዝቢ ናብ ሓደጋ ካብ ምእታው ወፃኢ ተምጽኦ ሓደ ለውጢ የለን። ደብረ ጽዮንን ፈትለን መሪሖምኹም ጌታቸው ኣሰፋ መገዲ እናሓበረኩም ብግፋን ኣስገዳድን 4 ኪሎ ክንምለስ ዝብል ምህውታት ቀልጢፍኩም ግደፍዎ። ኣባላት ሰራዊት ትግራይ ዘገድሰኩምን ከገድሰኩም ዝግባአን ህልውና ህዝቢ ትግራይን ሰላሙን እምበር ህልውና በጻብዕቲ ዝቁጸሩ ገበነኛታት ክኸውን ኣይግባአን። ብህይወትኩምን ብኣካልኩምን ዝጠላዕ ዘሎ ሓይሊ ይኣክል በልዎ። ህዝብና ዘለዎ ናይ ምንባርን ዘይምንባርን ሕቶ ዓቕምን ዕድልን እናሃለወናን እናሃለናን ብሰላም ንምለሰሉ መገዲ ጥራሕ እዩ ዘዋፅኣና። ክንወቃቕስን ክንፈራረጅን መጀመርያ ከም ህዝቢ ንሃሉ ኣብ ሓወልቲ ዝነቆጠ ጋንታ ዕግርግር ኩሉ በሪ ዲፕሎማሲ ብዘይተኣደነ ፈኸራን ትፅቢት ሓገዝ ግዳማውያንን ተኣማሚኑ ግስም ኣቢሉ እንተብቅዕ ዓለም ስምዕኒ ዝብል ኣውያት ከስምዕ ምርኣይ እንዶ መሪሕነት ሲትረፍ ኮመን ሰንስ እውን ዘይብሉ ምዃኑ እዩ ዘርኢ። ጌታቸው ረዳ ኣብ መወዳእታ ጽሑፉ ኣብ ዝሓለፉ ሒደት መዓልታት ዝነበረ ህውተታ ናይዞም ግብረ እከያት ተኣንገዱለይ ክብል ነዛ ትስዕብ ቪድዮ ኣተሓሒዙ ለጢፍዋ። ሓቢሮም ዝቃልሱ ኣለዉ ኩነታት ተቐይሩ እዩ እዚ ነታ ናይ ሕዚ ልኡኽ ብልጽግና ንምውጋድ ሓቢርና ንስራሕ ግልጽ እያ ማለት እዩ። ታፃውራ ኣብ ትግራይ ጥራሕ ይኮነት ናይ ኩልና በደንብ ተጠንቂቓ ትሰርሐም ዘላ ክንፈልጣ ማለት እዩ። ኣብቲ ምርዳእ ዝገበርናሉ ሓቢርና ክንሰርሕ ኢና፣ ሓቢርና ንወፍረሉ ኢና ጀሚርና ድማ ኣለና ኢና። ዝተፈላለዩ ሕቶታት ዘለዎም ሓይልታት ኮይና ኢና ምሕዝነት ንፈጥር ዘለና። ኣብ ዕላማ ፕሮግራም ነዊሕ ርሕቀት ገለመለ ሓደ ኢና ማለት ኣይኮነን። ሓደ ኢና ማለት ኣይኮነን። ኣፍታ ተራኽበና ኢና ሓደ ንኸውን ዘለና።
نحنا نفادنا نفعل لهم بوليتيكا وقوامات له نحنا نستفعل عليه بوليتيكا وحيلتات ثم ودبات نفعل عليه له معت قدايات له الشعبية يكون السودان يكون مسكالي يكون نفعل عليه له معت قدايات له حدث قبرنا نجرجنا له سرعات بالسجننا ناي كلاتنا حدا جا يزبل مالتي لازم يبزي أين نركب أبزي أين نركب زين حزي واديسا داودول دلوا تانكتات بإيمات صباح برق زينت كم ذا حزاب زي أثر قبلكم من دلهم أبزي عزين السنم ترى بالناين بعدنا كنا خبرينا إذا خيت تراترو لعلي شمونت الزتات أجار سراويتنا إثيوبيا نتجراي كبيبو مالو ليلة 4 خفل سراويتات مكان يزد حيل زبال نتجراي كبيبو مالو حزد ما توسخت عقمتات نايفولي حيلتات ناب تجراي أتأجي علو نحنا نسلام دا سرحنا صلائنا جن كل مدلوات وديو كبيبنا بسلام بزرر بدردر كل نجار مكيرنا أبينا سلازخانة بجلسي مسزونا تمايتنا ترادادينا هلونا نازرقا جز أم أبر سرعات بالسجنا يزبل نجار كل حزب ترادادي لي سلازي نتجبر أو نتخن وفر لنا مالتي أدي سوا ساعة زبط صح بيننا نشكم إنا مالتي يكون أفدق قدي سوا أمزق على سوزلو فانولو أفدق قدي سوا ناي أورومو نتصنت سراويت اللو أفدق قدي سوا ما حزتني هنا مالتي إزي فتصم أنا سلامي كابكينات وصائي كنبر زي خل حيلي سلازي نكابزي حيلي زي سلام مصباي مالت كابناي تمن انقلاليح رقبيت كموصا تغري خرزلو وجن ناي حزب مخانكا علامه خصع موداتا ناي حزب مخانو زرغاغز مسواعت تكفل كله خطرح مسلا كما يسخيزلو انت عندك كف قدملو حدين بسرعه مسلنا امن تكل كل قلبو يخدم بقولت بزلو برت بب معدن سوى علينا زين بقولت بحق مفتحيكم قولوا زلو بقولت لله يهجبري نتقرأ إنه أين أتمس فلي فتحين كانوت يلا مالك صدا ደጋግምና ክንዛረበሉ እንዳለ ነገር ብግፋዝ ዝስለፍ መንእሰይ የለን አይ ባህርናን ና ህዝብ ትግራይ ክብሪ አይኮነን ንምርድዳን ንምምያጥን ዝግበር ነገር ግፋዝ ብልሽን ክወጸሉ አይግባ ጸላእትና ንኸጸልሙናን ዘይ ቀለሙ ንኽለኽዩ ጸለሎ ንኽለኽዩ ወዝገብርዎ ዘለው ነገር ስለዝኾነ ብስነ ስርዓት ክንቃለሶ ዘለና እዩ تدلّا يهقوله متلكو نيش تي مستنقص أصلا دبلوماسي زروا جميل عامد مولو سوء لم نورو دبلوماسي زروا جميل وأنت هذا هونكم نابت أبزر لهم سلام زي تقولوا سلام زكاوا بخونا لنا كندلينا منع نزرانا زين لما أنا استقرا في الله دي هزباوي منقستنا مسملسنا حدش من قصاص إذا لهم تفضلوا مالي بقلت أن مزرعة هنا يسوى عنين نمسكم لنا يعني نمسكم لنا نمنتاي بقى هذلنا في أساتي نقرأ متعرّ جميل له زي أمك حنسام تطلع لهم يبهلني بالله مدورين اليوم ስለዚህ ሁነታት እዚ ካብኢድና ካብ ቁፅርና ከይወፅእ ንርከበሉ ተዓምሮ ይዋታ ንእሽተይ ዓቕሚ እውን እክብክብ እንተልካስ ሰብ ይመፀካ ጠንክር እንተልካስ እዚኦም ብዙሕ ክሰርሑ ይኽእሉ እዮም ኣብዚ ጥራሕ ይኮነ ኣብ ካበልና እውን ማለት እዩ ኣብ ሱዳን እውን ዝኾነ ሓይሊ ኣለዎም ምስ ኤርትራ እውን ከምዚ ይገብሩ ኣለዉ ምስ ካልኦት ከምዚ ይገብሩ ኣለዉ ብዙሕ ነገር ከምዚ እዮም لوسوس انتهي كاغن تلوش كاترف مالي يراو حلونانا
ብሔራዊ ህልውናና ኣብ መቃብር ጄኖሳይዳዊ ስርዓት ብልጽግና ይረጋገጽ። ኣባላት ሰራዊት ትግራይ ትኹና ተጀሚሩ ኣሎ ብመንግስትናን ብውድብናን ብሰራዊትናን ኣባላት ዓርሚ 22 ነብ ዘለኹም ኣለኹም ኣብ ኣየር ድሕሪ ምውዓል ኩልኻ ግዜ ከይሓለፈ ክተት መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخ يقنا مسلي فتحي